ሰላም ሰላም የሕዋተይ፣ ከመይ ትውዕሉ? ናይ ሎሚ መደብና ከመይ ጌርና ካብ ኔትፍሊክስ ንወፅእ ወይ ንዓፅዋ ክርእየኩም እየ። መብዛሕትና ናይ ኔትፍሊክስ ንኸፍል ምሽ፣ ሽዑ ድሓር ወፂና ኢልና ንሓስቦ፣ ግን ወርሓዊ ገንዘብ ወስድና። ሕጂ ከርእየኩም እየ ከመይ ጌርኩም ጠቕላላ ካብ ኔትፍሊክስ ከም ትወፁ። ኣብዛ ኔትፍሊክስ ትብል ዘላ ትርእይዋ ዘለኹም ንኣቱ። ምስ ኣተና ከምዚ ክመፀና እዩ። ሽዑ ኣብታ ሞር ትብል ዘላ ኣብ ታሕቲ ትርእይዋ ዘለኹም ሰለስተ ሕንፃፅ ዘለዋ ኣብኣ ንኣቱ። ሽዑ ከምዚ ክመፀና እዩ። ድሓር ኣብታ ኣካውንት ትብል ዘላ ኣብዚ ታሕቲ ትርእይዋ ዘለኹም ኣብኣ ንኣቱ። ሽዑ ናብዚ ክወስደና እዩ። ኣብዚ ምስ ኣተና ሽዑ ናብ ታሕቲ ንኸይድ ምሽ፣ ካንስል ሜምበርሺፕ ትብል ዘላ ትርእይዋ ዘለኹም ንዓንጥውቓ። ሕጂ ከምዚ ክመፀና እዩ። Cancellation will be effective at the end of your current billing period on 19 June ገለ ብል ኣሎ። ስለዚ ድሕር ካንስል ገይረ ሕጂ እዛ ዕለት ትሪእዋ ዘለኹም ኣብ 19 ጁን ጀሚሩ ሽዑ ካንስል ክኸውን ይኩሉ ማለት እዩ። ገንዘብ ኣይወስድለይን እዮም ማለት እዩ። ዋላ ተዓፅያ ከላ ከዓኒ እዚኣ ትሪእዋ ዘለኹም እዛ የስ ፕሊስ ኢሜል ትብል እዛ ቲክ ገብረላ ሕጂ ትሪእዋ። እዚኣ ከዓኒ እንድሕር ዋላ እቲ ምኽፋል ጠጠው ኣቢልኩሞ ከለኹም ክሰዱልኩም ኣብ ኢሜልኩም ማለት እዩ። ዝኾነ ሓድሽ ፊልም ተመፂኡ፣ ዝኾነ ነገር ተመፂኡ ክሰዱልኩም ንዓኣ ቲክ ትገብርዋ ማለት ድሕር ደሊኹም። ኣነ ኣይደልን ሓቂ ዘረባ፣ ሶ ኣድልየናን። ድሕር ክንወፅእ ደሊና ጠቕላላ ኣድልየናን እዩ ንስማዓኒ። ሽዑ ፊኒሽ ካንስሌሽን ትብልዋ። ሽዑ ክሓትኹም እዮም ስለምንታይ ምኽንያት ኢና ካንስል ንገብራ ዘለና። ግን ኣገዳሲ ኣይኮነን። እዚ ንዕኦም እዩ ዝጠቕሞም ማለት እቲ ምኽንያት ተፈሊጦም ክመሓየሹ ወይ ክመሓየሹ ብሓፂሩ። ያ፣ ሲልና ኣዘር ሲልና ኣዘር ማለት እዩ። እዛ ታሕቲ ዘላ ናይ መጠረሽታ ንጥውቓ፣ ሽዑ ዳን። ስለዚ ብከምዚ ካብታ ኔትፍሊክስ ወፂና ኣለና። ኣብታ ካልኣይቲ ክፍሊት ናትና ማለት እዩ። ሽዑ ገንዘብ ኣይወስዱናን እዮም። ተዓፅያ ኣላ ማለት እዩ። ስለዚ ክቡራት ኣሕዋተይ፣ ናይ ሎሚ መደብ እዚኣ ነይራ። ክሳብ ካልእ መደብ ሒዘልኩም ዝመፅእ ሰሰናዩ ንዓኹም። ቻው።